محتاج جزا. We building blueprints from the soul's foundation, crafting new layouts, a whole renovation. From the framework to the finished, structurally sound, best architectural precision in the whole town. Gare production حفشاوي محداس كذا. Gare production general home renovation. Gare production حفشاوي محداس كذا. Yeah, we flip the whole script. Peace. السلام عليكم تخاتلتي نايز مدب كما يتخونو كما ياللخم كم تلمدو مساخم زلخو حاوخم قري نلومي انتا يحزلكم متسيا زلخو اب غزانا زيتود بوتا اندحرالينا خوينو كم ناي غراج مسالي ويكا open space ناي بيزمنتنا كم ستورج نتقملو اندحرالينا خوينا كل غزي زبلو as a cash flow كنتقملو نخيل اقبا كريوكم يوم مالتي حادة وين منبر غزانا اخلات فاميلي اندحر كوينا ويدما نوعو سريحنا دما أكارينا إنكام كنا نسألو نخيل من قد مالتي سو إزتري وزرلكم أب تحت واي كفالنا يجزاوينو أب بيزمنت يزركب بيزمنت هنقول كلنا خا كم زتري وزرلكم هاي سيلينا لو اتناتو تصبو نجركا اتناتو اتوليتي ويكا أنا إكستاي أو حد ساقي زلو من البات بزخم زتري وزرلكم ناي هيتين لاين ناي مسمر ماي وعي سلد سرحتي ناتو ناي زجزا هيت اتتبو زلو ناتو كاستم جرى فريم سريح لله متان اتي بايب نغير امانتي بدحريو بتين ندل ديزاين جرنا نقرصو ويك انسرحو مالتي سو ابزي كم زترينو زلهم زي متو معصلو بزي كم قداماي اوبشن كنتقملينا كلاي اوبشن كا بالعلواي زمص بزنايتي من غزاز مص متو خالو مالتي سو زي as first entrance كنتقملينا ابزي بز حدا صقزي كشنا خسر حالي أبزر ما نورمال كم صالون استوديو صالون كخوني مالتي أبزي عصو فينيسترالو نوعو عليه نورمال زخفتن زعصون فينيسترا خنقبر لينا بدحريو ازي فريمين كم زتري وزرلهم كا فلينا يالنا مالتي سو اوبن زنبره كلتا بيدرومن صالون كشنن بادرومن كسر حالي مالتي سو أبزي من البعض كم زي كنا بلوه لنا نتأيد لنا اتي إلكتريكال لاين ناتو كخونا له كله نسرح سرح بناتو كسرح كله اتي زتفق ويكا مبرحتي اي تفعنان سوكيت اي تفعنان ابكن تكملو للغزي هاي باور فولتيج زلوه إلكترونيك مسن تكم اي تفعناني مالتي سلاز انا انتاي مرز كل غزي توساخي ويكا حد يسرح اب سرح لغزي اتناتي مسمر ناي سوكيت يخون ناي مبرحتي يخون رؤسو زخالة بريكر بمقوار ناتو مسمر يقورولو مالتي مغنياتو اب برتع فولتيج زلوه نقرات اب نتكمل لغزي اتي بريكر باك اب يقبرني ويكا اوفرلود يكوني ايتفعناني مالتي سو زبزح غزي زتفاكم سبات نهرال لهم كونكم اتتنقي جانكشن بوكس قبرومو جانكشن بوكس يرامكا كاو سبليت قبروه مالتي سو انتا يخونالو نحر حمشته بريكر سالو خوينو تيناي قداماي بدحري خا حمشته بريكر نحر وسيخملو حمشته تصور زيكوبو 10 بريكر تصور سلازلو كله على حال غزي خنتقملو هلنا انت يقبل حجي اوورلود سلازخون باك اب يقبرلنا مالتي سو انا زمرص ነገር እንህራለ ሄጂ አብዝ ስራሐሉ ስራህ ናቱ ተበግሶ ዝመጽ ብሬከር ከገብረሉ ይመርጽ ማለት ሶ እዚ ናፍት ላዕለዋይ ገዛ ዝኽይድ አስካላይ ማለት ካውም ሶረትካ እንታይ ገረለኹ በዚ አብዚ ባዝሮም ሰሪሐሉ ለኹ ማለት ናይ ባዝሮም አብዚ ክንገብሪና ፉል ባዝሮም ማለት ሻወር ታፕ ሲንክ ቶይለት ዘለዎ ከም ዝትሪኦ ሲሊኑ አብዚ በሪኺ እቲ መስመር ኩሉ አዳልዮ መስመር ኤሌክትሪክን ተጣሊሎ መወልዒ መጥፊን ሶ መወልዒ ከም ዝሪኦ ዘለና ብ كنأتو خلنا بيتين مين مع صلوا مأتوي بس كلا زخن ورد كلنا الله مأتوي نابزرو مزخن حلف كلنا الله مأتوي ندقخ نوت خلنا خامانتي سو كنا كخوني هذا كلته 3 4 5 بريكرز كخوني 5 سويتش كخوني مالتي معناته اندحر كاب بيدروم ناخنوت خلنا ندق ولعنا يوصينا بتي مع صمت فانت زي بقول خوينو اتلچي تولع خوالي ويكا نحر بحاده سايت راي كوينو تمولعيو خا ولعنا خنطفو امن دليل غزي بصلمات كنقعاسينا مالتي
ወይ ድማ በዚ ሜን ኢንትራንስ ብላዕለዋይ ክፋል ምስ እንመፅእ ድማ መወልዕ እንድሕር ዘይብሉ ደርገፍ ገፍ እንዳልና ክንመፅእ ስለ ዘይብልና እንታይ ክገብር በዚ ስካላዝን በቲ መእተዊትን በዚ ቤድሩም ዝመጥፍእን ማለት እዩ። ኣብዚ ሆልወይ ዝመፅእ ኸ ኣብ ሆልወይ ኮይኑ በዚ ሩም እዚ ዝወፅእ ኸ ነዚ ክውልዕ ማለት እዩ። ሶ እዚ ብሉ ዋየር ዝረአየና ዘሎ 14 ትሪ ይፅዋዕ። እሱ ማለት ከዓ ፀሊም፣ ቀይሕ፣ ፃዕዳ ግራውንድ ኣለዎ ማለት እዩ። ሶ እዚ ዝበዝሕ ግዜ ኣብ ምንታይ ንጥቀመሉ ኣብ ስዊች ክኸውን ከሎ ወይ ከዓ 240 ቮልት ክንጥቀም ከለና እንጥቀመሉ ዋየር እዩ ማለት እዩ። ሶ እዚ ከዓ ፃዕዳ ከዓ ናይ መብራህቲ ክጥቀመሉ እየ። ሶ ሪሰስ ላይት ኣሎ እዚ ሪሰስ ላይት ጌርና ድማ ክንሰርሖ ኢና ማለት እዩ። ሶ እታ ቀዳመይቲ ሩም ኣብዚ ክትከውን ከላ ሽዑ እታ ባዝሮም ከዓ በዝላትና ማለት እዩ። ኣብዚ ከምዚ ንሪኦ ዘለና ድማ እዚ ዝረአየና ዘሎ ናይ ማይ ውዑይ ስቲም ራድያተር ዘለዎ ናይዚ ገዛ መውዓዪ እዩ። እዚኣ ድማ ናይ ማይ መውዓይት ማለት እዩ። እቲኣ ናይ ሂት ክትከውን ናይ ዊንተር ክኸውን ከሎ ሂት እንጥቀመሉ ናይ ገዛ መውዓይ ክኸውን ከሎ እዚ ከዓ ናይ ማይ ውዑይ ታንክ ማለት እዩ። ማይ መውዓይ ብጋዝ ትሰርሕ ማለት እዩ። ሶ ኣጋጣሚ ንዕልል ነርና ስለምንታይ ወይ ከዓ ክንደይ ግዜ ኣብ ዓመት ድሬን ክኸውን ኣለዎ ማለት እዩ። ድሬን ማለት እዚ ብውሽጢ ዘሎ ማይ ኣውፂና ከም ብሓድሽ ማይ ክንመልኦ ከለና ማለት እዩ። ንምንታይ ኢና ከምኡ ንገብሮ? ኩሉ ግዜ ቦይለር ማለት ወይ ከዓ ማይ ኣብ ነፍልሓሉ ኣብ ድስቲ ጌርና ኣብ ነፍልሓሉ ግዜ እንታይ ኣሎ እቲ ጨዋም ዝኾነ ነገር ኣብቲ ጫፍ ናይቲ ድስቲ ሰርክል ብምግባር ኣብኡ ሰትል ይገብር ማለት እዩ። ደሴም ወይ ከዓ ኣብዚ ናይ ማይ መውዓይ ከዓ ማይ መውዓይ ክሳብ ዝኾነ እቲ ዘውዕልና ኤለመንት እንታይ ይኸውን ኣሎ በቲ ጨዋም ዝኾነ ዝተረፈ ኣብኡ ብኡ ካበረ ይኸውን እሞ ድሕሪ ግዜ እንታይ ይኸውን ዕምሪ ናይቲ መውዓይ የሕፅሮ ኣለዎ ማለት እዩ። ስለዚ ድሬን ክንገብሮ ከለና ነቲ ኮፍ ኢሉ ዝፀንሐ እንታይ ይገብሮ ኣሎ ሓፂቡ ይወፅእ እሞ ከም ብሓድሽ ጋር ሪፍሬሽ ንገብሮ ኣለና ማለት እዩ። ንከምኡ ክጠቅም ድሬን ክንገብሮ ኣለና። ከምኡ ክንገብር ከለና ግን ብጋዝ ዝሰርሕ እንድሕር ኮይኑ እቲ ጋዝ ናትና ክዕፅ ኣለዎ። ብኤሌክትሪክ ዝሰርሕ እንድሕር ኮይኑ ከዓ ቅድሚ ድሬን ምግባርና እቲ ኤሌክትሪክ ብሬከር ኦፍ ክንገብሮ ኣለና ማለት እዩ። ምክንያቱ ኦፍ ከይገበርና ነቲ ማይ ድሬን እንድሕር ጌርናዮ እሞ ከዓ ነቲ ማይ ዝሑል ከዓ ክነዓፅዎ ኣለና መታን ናብኡ ከይመፅእ ማለት እዩ። ኣብ ጥራዩ ከሎ ንከይሰርሕ መታን ንከይቃፀል ኢና ኦፍ ንገብሮ ማለት እዩ። ካብኡ ሓሊፍና በዚ ከምዚ ክሎዘት ብምጥቃም ኤሌክትሪካል ቦክስ ኣለኒ ንብዚ እቲ ኤሌክትሪካል ቦክስ ከዓ ኣብኡ ክንጥቀመሉ ኢና ማለት እዩ። ብድሕሪኡ ኣብዚ ካልእ ሮም ኣላትኒ ማለት እዩ። እዛ ሮም እዚኣ ከዓ ካልኣይቲ ሮም ማለት እዩ። እዚኣ ካልኣይቲ ሮም እያ ማለት እዩ። ናታ ክሎዘት ክህልዋ እዩ። በዚ ከዓ ፊኒስትራ ክንከፍተሉ ኢና። እዚ ዕፁብ ግላስ ዘሎ ዝኽፈትን ዝዕፀን ፊኒስትራ ክንገብረሉ ኢና። እኹል ብርሃን ክህልዎ መታን ብኡ ከዓ ፍሬሽ ኤር ኣብ ንደልየሉ ከዓ ፍሬሽ ኤር ክንረክብ መታን ማለት እዩ። ከምዚ ትሪእዎ ዘለኹም ምናልባት እዚ ድማ እቲ ናይ ማይ ቆፃሪ ወይ ከዓ ናይ ማይ ሳፕላይ ኮንታተረ ኣብ ገዛና ፊድን ፊድ ዝገብር ማለት እዩ። ዝበዝሕ ግዜ ዝሓተኩም ኣዝ ኢመርጀንሲ መዕፀዊ ማይና በይ ከም ዘሎ ክንፈልጥ ኣለና ዝብለኩም እዚ ናይ ፔንሲልቬንያ ኣብ ውሽጢ ገዛ እዩ ዝፀንሕ ኤሌክትሪክ ጋዝ ኤሌክትሪክ ኣብ ደገ እዩ እቲ ናቱ ቆፃሪ እቲ ናቱ ብሬከር ግን ኣብ ውሽጢ ገዛ እዩ ዘሎ። ናይ ማይ እንድሕር ኮይኑ ግን እቲ ቆፃሪ ኣብ ውሽጢ ገዛ ኣብ ቤዝመንትና ወይ ቀዳማይ ፍሎር ኣሎ ማለት እዩ። ናይ ጋዝ ላይን ከዓ ከምኡ ደሴም ወይ ማለት እዩ። እዚ ዝረአየና ዘሎ መዕፀዊ ካብቲ ሜይን ካብ ሲቲ ሳፕላይ ዝመፅእ እዩ። ብድሕሪኡ ከዓ ከምዚ ኢሉ መፅኡ ድማ እዚ ድማ ናይ ገዛና ኮንትሮል ማለት እዩ። ብክልቲኡ ኮንትሮል ክንገብሮ ንኽእል ኢና። እቲ ተመራፂ ግን ድሕሪ ቆፃሪ ዘሎ ተጌርና ከዓ ሞር ይምረፅ ማለት እዩ። ምክንያቱ ኣብዚ ዘሎ ብውሽጢ ስለ ኮንትሮል ንገብሮ ማለት እዩ። እዚኣ ከዓ ተኻላይቲ ናይ ማይ መስመሪ ምናልባት እዚ ኣነ ኖርማል ብዝኾነ ዝሓልፍ ስለ ዘሎ እቲ ናቱ ኣሰራርሓ ንዕኡ ቆሪፅና ሬንጅ ክገብሮ እየ ማለት እዩ። ኦፕን ስለ ዝነበረ ወላ ሓንቲ ዝነበረ ስለ ዘይነበረ
እቲ ስትራክቸር ነዚ ይመስላል ኣብዚ ዝፍሕሮ ዘለኹ ከዓ ረይወዚ ናይቲ ማይ መስመር ረሳሕ ወይ ከዓ ናይቲ ናይ ሽንት ቤት ናይ ባድሩም ቶይለት ቤት ክኸውን እዩ ታፕ በዚ ክትከውን እያ እዚኣ በዚ ኣጋጣሚ ከም ትሪእዋ ዘለኹም ናይ ሌዘር ወይ ከዓ ላይን ናይ መግበሪ ዝጥቀመላ መሳርሒት እያ ማለት እዩ ሶ እቲ ድሬን ቶይለት ቤት እንዳር ኮይኑ ኣብዚ ናይ ሲንክ መሕፀቢ ገጽ ክኸውን እዩ ኣብዚ ከዓ እቲ ባስካ መሕፀቢ ማለት እዩ ከም ትሪእዎ ዘለኹም ይፍሕሮ እየ ዘለኹ ምክንያቱ እቲ ማይ ረሳሕ ብታሕቲ ክኸውን ኣለዎ ኣብዚ ከመይ ጌርና ኢና ንገብሮ ዝብል ሕቶ ክመፅእ ይኽእል እዩ ምናልባት ከምዚ ትሪእዎ ዘለኹም ሰርፕራይዝ ናተይ ግን እዚ እቲ ቀንዲ ስዌጅ ላይን ናፍቲ ሲቲ ላይን ዝሕወስ እዩ ማለት እዩ ሶ ከምዚ ትሪእዎ ዘለኹም ኦቨር ኣሎ ካብቲ መሬሲ ንላዕሊ ኣሎ ማለት እዩ ሶ እቲ ድሬን ክንሰርሖ ዘለና ከዓ ልዕሊኡ ክኸውን ኣለዎ እቲ መሬት ማለት እዩ ድሕርሻ ክሰርሕ ኮይና ኣነ ሕጅስ ልዕሊ እዚ ድሬን እዚ ክኸውን ኣለዎ እቲ ፍሎር ናተይ ምክንያቱ እቲ ረሳሕ ማይ ክኸይድ እንድሕር ኮይኑስ ንታሕቲ ስለ ዝኸይድ ማለት እዩ እንታይ ክገብር ሕጂ ኣነ ኣብዚ ፓምፕ ኢንጀክተር ኣብዚ ክገብር እየ ማለት እዩ ፓምፕ ኢንጀክተር ማለት ከዓ ካብቲ ታሕቲ ቀዲሓስ ናፍቲ መስመር ትሕውሶ ማለት እዩ እቲ ከምኡ ዝገብረሉ ዘለኹ ምክንያት እንድሕር እቲ ፍሎር ልዕሊ እዚ ድሬን እዚ ገይረዮ እቲ ሲሊን እውን ክሓፅረን ስለ ዝኾነ ንክሰርሖ ፅቡቅ ኣይኮነን ሶ ኣንደርግራውንድ ብምግባር ኣብዚ ከዓ ናይ ኮሌክቲንግ ፓን መእከቢ ዘለዎ ኢንጀክተር ኣላ ኣብኡ ኣኪባ ካብኡ ድማ ጨንጉዓ ናፍቲ መይን መስመር ትሕውሶ ማለት እዩ ስለዚ ከምዚ ትሪእዎ ዘለኹም እዩ ምናልባት ያ ገሬ ኣብ ከተማ ፊላደልፊያ ኣብ ፔንስልቬንያ ዝነብር ከምዚ ዓይነታት ስራሓት ኣብ ናይ ገዛ ሪሞደሊን ቤዝመንት ሪሞደሊን ባዝሩም ኪችን ሪኖቬሽን ዝተፈላለየ ናይ ገዛ ስራሕ ሪፔር ይኹን ወይ ከዓ ሕብሪ ምልካይ ኣብ ዘድልየኩም ግዜ ክትረኽቡኒ ትኽእሉ ኢኹም ኣብ ካልእ ሃገር ኮንኩም እትከታተሉ እንድሕር ኣለኹም ከዓ ሓሳባት ብምውሳድ ከምዚ ጌርኩም ናይ ገዛኹም ቦታ ዘለኩም ከምዚ ብምስራሕ ክትጥቀሙሉ ትኽእሉ ማለት እዩ ሶ እቲ ካሽ ፍሎ ዝበልናዮ እምበር እዚ ነፃ ዝነበረ ስቶሬጅ ዝነበረ ቦታ ከምዚ እንድሕር ተወዲኡ ከምዚ እንድሕር ተሰሪሑ ኣትሊስት መንበሪ ክኸውን ይኽእል እዩ ማለት እዩ መንበሪ ዝኾነሉ ምክንያት ከዓ ክልተ ቤድሩም ኣካሪና እቲ ላዕለዋይ ገዛ እናተቐመጥና ኣለኻ ካሽ ፍሎው ኤክስትራ ኢንካም ክመፀና ይኽእል ማለት እዩ ሶ እዚኣ ፍሬሚንግ ኮይና ኣላ ድሬን እሰርሕ ኣለኹ ብድሕሪኡ ዝተርፈነ እንድሕር ኣልዩ ኢንሱሌሽን ክገብረሉ እየ ኢንሱሌሽን ጌረ ከዓ ኢንሱሌሽን ንምንታይ ዝጠቕመና ሓደ ንድምፂ ኤኮ ከይገብር ካልኣይ ብላዕለዋይ ክፋል ዘሎ ዝኾነ ኳሕኳሕ ዝብል ድምፂ ንኸይንሰምዕ ሳልሳይ ካብ ዛሕልን ቁርን ሙቐትን ሓውን ይከላኸለልና ማለት እዩ ስለዚ ከምኡ ክገብረሉ እየ ምናልባት እታ ክሽነ ኣብዚ ክትከውን እያ ኤል ክትከውን እያ ከምዚ ኢላ መፅያ በዚ ክትከውን እያ ማለት እዩ ሲንክ ቤት እንድሕሪ ገይረዮ ሌዚ ሱዛን ናይ ኣንጎሎ ቤት ክገብር እየ ብድሕሪኡ ድሮወር ዘለዎ በዚ ክኸውን እዩ እዚ ፀሊም ዋየር ትሪእዎ ዘለኹም 63 ይበሃል እሱ ድማ ናይ ስቶቭ ኤሌክትሪካል ስቶቭ እየ ክጥቀም ቤዝመንት እንድሕር ኮይኑ ብኮድ ረኮመንድ ዝገብርካ ኣብ ክንዲ ብጋዝ ዝሰርሕ ብኤሌክትሪክ ዝሰርሕ ክኸውን ከሎ ዝተመርፀ ይኸውን ማለት እዩ ስለዚ እዚ ትራሸይ እንዳኣከብኩ በትኻ እንዳሰራሕካ እንዳበልካ እዩ ዘሎ እዚ ይመስል ምናልባት መጀመርያኹም ኮይኑ ነዚ ቪድዮ ትሪኡ እንድሕር ኣለኹም ኮንኩም ኣብ ቀፃሊ ከምዚ ዓይነታት መታን ክትሪኡ ሼር ክትገብርዎ ላይክ ክትገብርዎ ፍለው ክትገብሩ ብትሕትና ይሓተኩም ኣብ ቀፃሊ ከዓ ካልእ ዓይነታት ስራሓት ከምፃልኩም እየ ገና ሕጂ ኣብ ፍሬሚኒ ዘሎ ድራይወል ክገብር ከለኹ ከዓ ድራይወል ክንገብር ኢና ድራይወል ክንጥቅዕ ኢና ብድሕሪኡ ሕብሪ ክንለኪና ፍሎር ከዓ ክነንፅፍ ኢና ማለት እዩ ሶ ፍሎሪን ብዛዕባ ፍሎሪን ክትፈልጥዎ ትደልዩ ብዛዕባ ናይ ድራይወል ክትፈልጥዎ ትደልዩ ብዙሕ ቪድዮታት ዝሰራሕክዎ ኣሎ ኣብዚ ናተይ ቻነል ብምእታው ክትረኽብዎ ትኽእሉ ኢኹም ርእይቶኹም ሓሳብኩም ምክፋል እውን ኣይትረስዑ ኣብ ቀፃሊ ሰላም In the whole town. Gare Production, Hafashawi Mihdas Gaza. Gare Production, General Home Renovation. Gare Production, Hafashawi Mihdas Gaza. Yeah, we flip the whole script.